ወወልድ ወመንፈስ ቅዱስ አሐዱ አምላክ አሜን። መንፈስ ዓይነ ጥላ እንታይ እዩ? ቀዳማይ ክፋል። ዓይነ ጥላ ኣብ እንርእዮን እንርድኦን ኣብ እነስተውዕሎ ኩሉ መንገድታት ኣድብዩን ተሓቢኡን ጉድኣት ዘውርደልናን ዘስዕበልናን ምትሓቲ ርኹስ መንፈስ ቀንዲ ሓይልን ቅልጽምን ዲያብሎስን እዩ። መንፈስ ዓይነ ጥላ ካብ ካልኦት ፍሉይ ዝገብሮ ብቐዳማይ ደረጃ ናብ ውሽጥና ክኣቱ ከሎ ምስ ጠባይና ምምስሳል ምኽኣሉ ክኸውን እንከሎ፣ እቲ ካልኣይ ድማ ተማሂርና፣ ጽዒርና፣ ደኺምና ኣበይ ከም ንበጽሕ፣ ከመይ ጌርና ከም ንዓብን መጻኢ ሰናይ ዕድልና ኣቐዲሙ ናይ ምፍላጥን ኣርሒቕካ ናይ ምጥማት ዝለዓለ ክእለት ዘለዎ መንፈስ ምዃኑ እዩ። ብፍላይ እዚ ምስ ጠባይና፣ ብፍላይ እዚ መንፈስ ናይ ምምስሳሉ ጉዳይ፣ ብፍላይ እዚ ምሳና ምስ ጠባይና ስለ ዝዓቢ፣ ብፍላይ ፍጹም ምስ ጠባይና ከም ዘሎ ዝኾነ ዓይነት መረዳእታ ከም ዘይህልወና ይገብር። ብምዃኑ ሰይጣን ዓይነ ጥላ ኣብ ጎዳናታት ህይወትና ኩሉ ሳዕ ሓሊፉ እናጸንሐ፣ ኣብ ኩሉ ናብራና፣ ስራሕና፣ ፍልጠትና ዕንቅፋት ብምዃን ዝሕንኩልን ዝኾልፍን ርኹስ መንፈስ እዩ። መንፈስ ዓይነ ጥላ ንእትሓስቦን ንእትውጥኖን ካብ ውሽጢ ናብ ደገ ንእትሕዞን ንእትርእዮን ኣብ ናብራኻ፣ ትምህርትኻ፣ ስራሕኻ ንእትረኽቦ ኩሉ በረኸት ማለት ዕቤት፣ ብልጫ፣ ማዕረግ፣ ጽቡቕ ዕድልን ትኹረት ሂቡ ናይ ምክትታል ጠባይ ዘለዎ ርኹስ መንፈስ። እቲ ካልእ ናይ ለይቲ ዳህሳስ ብምግባርን ብምስንባድን ከቢድ ነገር ኮይኑ ብምጽዓን ሃንደበት ምስንባድን ህርመት ልቢ ምውሳኽን ቁሪ ቁሪ ናይ ምባል ስምዒት፣ መደቀስን ክዳን ለይትን ውሻጠን ሳሎንን ብሕማቕ ሽታ ሃንደበት ምልዋጥ ካብቶም ዘደናገረሉ ሜላታቱ ሓደ እዮም። ካብዚ ተወሳኺ ዓቕሓን ገንዘብን ሃንደበት ምስዋር ናይ ርኹስ መንፈስ ፍሉይ ስርሑ እዩ። በዚ መሰረት ውግእ እዚ ድማ መንፈስ ወይ ከዓ መንፈስ ዓይነ ጥላ ብኽልተ ወገን ይግለጽ። ቀዳማይ ዕንቅፋት ምፍጣር። መንገዲ ህይወትን ናብራን ብምልኡ መከራን ዕንቅፋትን ዝመልኦ ከም ዝኸውን ይገብሮ። ጠንቁ ንጹር ብዘይኮነ ምኽንያት ስምዒት ተነጽሎ፣ ጓሂ፣ ሓዘን፣ ብኽያትን የስዕበልና። ንኣብነት ምንም ዘይገበርናዮም ጽቡቕ ዝገበርናሎም ሰባት ካብ ባዶ ካብ ዜሮ ተበጊሶም ተነጽሎ ከርእዩና ይኽእሉ እዮም። ወይ እውን ዝረኣየና ዝኾነ ሰብ ጠባይና ውሽጥና ከይፈለጠ ብደጊኡ ጥራይ ርእዩ ክጸልኣና ይኽእል። እዚ ሓደ ናይቲ ርኹስ መንፈስ ሜላ እዩ። ካልኣይ ምብልሻው ጽቡቕ ውጽኢት። ከም ገለ ኢልና ንዕንቅፋታቱን ጸገማቱን ተጻዊርና ብምሕላፍ ጽቡቕ ውጽኢት ክነምጽእ እንተኽኢልና እውን ቀዲሙ ፍረ ናብ ዝረኸብናሉ ሓሊፉ ከይዱ ብምብጻሕን ወይ ከዓ ብምጽናሕ ንጻዕርና ከንቱ ይገብሮ። መንፈስ ዓይነ ጥላ ብቐጥታ ንኣካላዊ ጥዕና ኣይጎድእን፣ ኣይትንክፍን። ንኢድካን እግርኻን ዓይንኻን ወዘተ ኣይሕዝን። ጉዳዩ ኣብ ውሽጢ ኣእምሮኻን ልብኻን ኣትዩ ምጭናቕን ምስቓይን እዩ። ኣብ ውሽጢ ናይ ሓሳብ ኲናት ምእታው እዩ። ንምዃኑኸ ንኣንፈት ዓወትካ ብኽእለት ኣርሒቑ ብምጥማት ስለ ዝፈልጦ መሰረታውን ቀንድን ናብ ዝኾነ ሓደ ነገር የተኩር። ነቲ ሓደ ቀንድን መሰረታውን ነገር እንተ ኣበላሽዩ ድማ ነቲ ካልእ መኣዝን ናብራኻ ሙሉእ ብሙሉእ እናተበላሸወ ከም ዝኸይድ ርግጸኛ ይኸውን። እዚ ዝረቐቐ ጥበብን ቀመርን ሜላ እቲ ርኹስ መንፈስ እዩ። ካብዚ ተወሳኺ እውን መንፈስ ዓይነ ጥላ ከም መንፈስ ዛር እውን ንኻልኦት ርኹሳት መናፍስቲ ብምስሓብ ከም ዝኣትዉ ብምግባርን ነቲ መሰረት ጥፍኣቱ ኣብ ውሽጢ ሰብነትና ዘጣጥሕ መንፈስ እዩ። ሓደ ሓደ ግዜ መንፈስ ዓይነ ጥላ ንብዙሓት ጠንቅን መከራን ኣብ ዝኾኑ ሰባት ብምእታው ክፍኣትን ሕስድናን ተንኮልን ይምህሮም። ነዚኦም ንዕላምኡ መጋበርያ ዝጥቀመሎም ሰባት ንግዚኡ ትምህርቶምን ዕድሎምን ኣይትንክፍን፣ ብኣንጻሩ ይሕልዎም። ብስልጣን ገንዘብን ልዕል የብሎም። እቶም ሰባት ብምሉእ ልቦም ንኽኣምንዎን ካልኦትን ክግዝእዎም ንስርሖም ዝሕግዝ ሓሳብ ብዘደንቕ መልክዑ ይቐርበሎምን የመንጭወሎምን። ንካልኦት ስለ ዝጎድእሉን ኣብ ልዕሊ ሰባት ንዝፍጽምዎ ክፍኣት ከም መስዋእቲ ብምቑጻር ግዝያዊ ህቡብነትን ክብርን የጎናጽፎም። ንኻልእ ሓድሽ ጥፍኣት የተባብዖም። እቲ ዘገርም ግን ነዚኣቶም ክግልገለሎም ዝጸንሑ ሰባት ኣብ መወዳእታ ባዕሉ ብዝፈጠረሎም ዕቤት ቀኒኡ ዘጥፍኦም ምዃኑ እዩ። ብኻልእ ወገን መንፈስ ዓይነ ጥላ ኣብ ውሽጥኻ ኮፍ ኢሉ ስጋዊ ህይወትካ ንኽበላሸው ትእዛዝ ናይ ምሃብ ሓይሊ ኣለዎ። ንዘሰማምዑ የናቑት፣ ንዘፋቐሩ ሓውን ሓሰርን ይገብር። ኣብ ምትህልላኽ የእትዎ። ካብ ባዶ ተበጊሱ ባእስን ጽልእን የለዓዕል፣ ሓራቕን ኮራይን ይገብር። ካልእ ድማ እቲ ኸደሉ መስመር ኣቐዲሙ ኣብ ላዕሊ ተጠቒሱ ከም ዘሎ ቀዲሙካ ብምኻድ ኣብ ልዕሊ መንገድኻ ዝተፈላለየ ዕንቅፋት የቐምጥ። እዚ እንተዘይሰሊጥዎ ድማ ኣብ ትበጽሓሉ ቦታ ኣቐዲሙ ኣትዩ ተዳልዩ ይጸንሓካ። እስከ ነዚ መረዳእታ ክኾነና ሓደ ኣብነት ንመልከት። ኣብ ቤት ጽሕፈት እንተኾይኑ ኣብ ውሽጥኻ ዘሎ መንፈስ ዓይነ ጥላ ካብ ውሽጥኻ ተበጊሱ ኣብ ውሽጢ ሓላፊኻ ወይ ከዓ እቲ ዘስርሓካ ቀዲሙ ኣትዩ ይጽበየካ። ኣብቲ ቤት ጽሕፈት ምስ በጻሕኻ ሓላፊኻ ወይ ከዓ እቲ ዘስርሓካ ሰብ ነፍስኻ ክሳብ እትጸልእ ብኸቢድ ቁጥዓን ሞራልካ ብዝትንክፍ ጸርፍን ዘለፋን ይቕበለካ። ካብ ስራሕ ክትስጎ ከም ትኽእልን ብምሕባር የፈራርሓካን የጠንቅቐካን። ብሰንኪ እዚ ብሕርቃን ነዲርካ ናብ ጎንጽን ባእስን ከም ተምርሕ እቲ መንፈስ ሓለቓኻ ወይ ከዓ እቲ ዘስርሓካ ሰብ ኣባኻ ንዘለዎ ጽቡቕ ኣረኣእያ ምዝንባዕን ምድንጋርን ጥራይ ዘይኮነ ሙሉእ ብምሉእ እውን ክቐይሮ ይኽእል። እዚ መንፈስ ዓይነ ጥላ ካባኻ ተበጊሱ ንኻልእ ሰብ ምእዛዝ ክጅምርን ክኽእልን ከሎ ንዓኻ እውን ካብ ጽቡቕ ስነ ምግባርን ተፈጥሮኣዊ ጠባይን የውፅኣካን የመዛብለካን። ካልእ ወይ ከዓ ካልኣይ ኣብነት ንመልከት። በዓልቲ ቤትካ ኣብ ገዛ ኮፍ ኢላ ንእግዚኣብሔር ኣምላኽ ዝውድስ መዝሙር እናሰምዐት እያ ንበል። ብሰንኪ እዚ መንፈሳዊ መዝሙር ኣብ ውሽጥኻ ዘሎ መንፈስ ዓይነ ጥላ ቅሳነትን ምቾትን ይስእን። እቲ ኲናት ከምዚ እናሃለወ እንከሎ በዓል ቤታ ካብ ደገ ናብ ቤት ይኣቱ። ንስኺ ኩሉ ግዜ ብዘይካ እዚ መዝሙር ካልእ ኣይትሰምዕን ዲኺ? በሊ ነዚ ውፅዮ እሞ ናይ እገለ ደርፊ ግበር ይብላ። ኣብዚ እዋን ኣብ ውሽጢ ሰበይቱ ዘሎ ቅሳነት ዝሰኣነ ርኹስ መንፈስ ሰብኣያ ብዘለዓሎ ተቃውሞ ብዝረኸቦ ጽቡቕ ነቓዕን ወርቃዊ ዕድልን ተጠቂሙ ብቕልጡፍ ናብቲ ሰብኣይ ይኣቱ። ሽዑ ሽዑ ንሽዑ እቲ መንፈስ ነቲ ሰብኣይ ምሉእ ብምሉእ ተቖጻጺሩ ምስ በዓል ቤቱ ንኽበኣስ ይእዝዝ። ብድሕሪ እዚ ነቲ ዝኸውን ምግማት ኣየጸግመናን ይኸውን። እዚ ካባኻ ተበጊሱ ንኻልኦት ዝእዝዝ ርኹስ መንፈስ ብተመሳሳሊ ጠባይ ብሕብረት ኣጋንንቲ ማለት ዛር ዓይነ ጥላ፣ ዛር ቡዳ ወዘተ እናበለ ብዝተወደበ ኣገባብ ጥበቡ እናቐያየረ መንፈሳዊ ኲናት ይሕይል። እቲ ካልእ ጸገም ዘምጽኣልካ ድማ ኣብ ልዕሊ መጻኢ ዕድልካ እዩ። ስራሕ ንምእታው መርመራ ክትገብር ክትከይድ ከለኻ ኣብ ልዕሊ መንገድኻ ዕንቅፋት ይፈጥር። ብዝግባእ ኣጽኒዕኻን ተዳሊኻን ንዝሓዝካዮ ኣብ እዋን መርመራ ብምድንጋርን ንልቦናኻ ብምስዋርን ውጽኢትካ ከም ዝበላሾ ይገብር። ነቲ ፈተና እንተሓለፍካዮ እውን ነዚ ዝዘርግ ካልእ ዘይሓሰብካዮ ጸገም የምጽኣልካ። ነቲ ፈተና ዝሓለፍካዮ እንተኾነ እውን ብሕጽረት ባጀት ዝተላዕለ ነዚ ስራሕ ካልእ ሰብ ደሪቡ ክሰርሖ ስለ ናትካ ኣብዚ ስራሕ ምቑጻር ስለ ዘየድሊ ተሰሪዙ ትበሃል። እዚ ሓደ ኣብነት እዩ። ምኽንያቱ ኸኣ መንፈስ ዓይነ ጥላ ነቲ መንገድኻ ስለ ዝተረድኦ ነቲ እትረኽቦ ሽሻይ ፈሊጡ ቀዲሙ ብምኻድ ስለ ዝዓጽዎ እዩ። ብኻልእ ወገን ኣብ ውሽጥኻ ዘሎ ርኹስ መንፈስ እግዚኣብሔር ኣብ ልዕሊ ዝሃበካ በረኸት ቅንኣት ስለ ዝሓድሮ መጻኢ ዕድልካ እናዓጸወን እናበላሸወን ምስ ፈጣሪ ኣምላክካ ዘለካ ርክብ ንምጥፋእን ንምብታኽን እዩ። መንፈስ ዓይነ ጥላ ኣመና ሕርር ኢልካ እትበሳጨወሉን ክሳብ ነብስኻ ምጥፋእ እተማርረሉን ሞራልካ ባይታ ዘቢጡ ኣብ ውሽጢ ሕሱር ዝኾነ ህይወት ንኽትርከብ ንውሽጥኻን ደጌታትካን እናኣዘዘ ተስፋ ኣቑሪጹ ጋን ሰሪሑን ቀስ ብቐስ ዘጥፍኣካ መንፈስ እዩ። ሓደ ሓደ ግዜ ሰባት እከለ እንታይ ጎዲልዎ እዩ ነብሰ ቅትለት ዝፈጸመ ይብሉ። ሕጅስ ጽጋብ ሰሪቕዎ እዩ እምበር እንታይ ስሚ ዘስቲ ኣለዎ ድማ ንብል። እቲ ጠንቂ ግን ካልእ እዩ። ኣብ ውሽጥና ኮይኑ ሕማቕ ንኽንገብር ዝደፍእን ዘለዓዕልን ሓደገኛ ሓይሊ ርኹስ መንፈስ ኣብ ውሽጢ ህይወትና ነጊሱ እዩ። ካብዚ ዝተበገሰ መንፈስ ዓይነ ጥላ ብዙሓት ከይፈለጥዎ ነፍሰ ቅትለት ንኽፍጽሙ ኣለዓዒሉ እዩ፣ የለዓዕል እውን ኣሎ። ኣብ ውሽጦም ተኾዲሙ ኣብ ልዕሊ ነብሶም ሕማቕ ክፍጽሙ የለማምዶምን ይምህሮምን እዩ። ኣብ መወዳእታ እውን እቲ መንፈስ 100 ካብ 100 ምስ ተቖጻጸሮም ብስሚ መድሃኒት፣ ብብረትን ብበላሕቲ ነገራትን ወዘተ ነፍሰ ቅትለት ክፍጽሙ ይኽእሉ እዮም። ብኻልእ መገዲ እውን መኪና ናብ ምዝዋር ከለዉ ምስ ካልእ መኪና ከጋጭዎምን ንገዛእ ርእሶም እውን ብመኪና ክርገጹ ይኽእሉ እዮም። ብተወሳኺ ብመኪና ኣብ ልዕሊ ካልእ ሰብ ሓደጋ ከውርዱ፣ ኣብ ጸድፊ ቀላያት ኣትዮም ወይ ከኣ ካብ ርሻን ጸዲፎም ክሞቱ ይኽእሉ እዮም። መብዛሕትኦም ነፍሰ ቅትለት ዝፍጽሙሉ ምኽንያት ድፍኢት ምትብባዕን ርኹስ መንፈስን እዩ። ኣብ ላዕሊ ከም ዝተጠቕሰ ወይ ከኣ ከም ዝሓበርናኩም፣ ግዳይ እዚ መንፈስ ዝኾኑ ሰባት ዋላ እውን ነፍሰ ቅትለት እንተ ዘይፈጸሙ፣ ህይወት ካልእ ሰብ ንምጥፋእን ንምብልሻውን ንኽኽእሉ ኣብ ውሽጦም ዘሎ ርኹስ መንፈስ ውጥኑ ብስፍሓት ይዝርግሕ። እቲ ካልእ ብመንፈስ ዓይነ ጥላ ምትሓዝናን ምቕዳምና ምልክት ድማ ብብቕዓት ዝተምሃርናዮ፣ ንእንፈልጦ ዝተምሃርናዮ፣ ዝሰራሕናዮ፣ ዘስራሕናዮ፣ ዝወጠንናዮ፣ ዝጸገንናዮ ወዘተ ኩሉ ሃንደበት ካብ ልቦናና ህልም ኢሉ ጠፊኡ ባዶ ናይ ምዃን ጉዳይ እዩ። ብፍላይ ንፍልጠትና ሰዊሩን ሰሊቡን ከም ዝሕርብተና ይገብር። ካልእ ሰብ ክሳብ ዝዕዘበና ኣብ ውሽጢ ፍኹሰትን ውርደትን የእትወና። መስሓቕን መላገጽን ይገብረና። ብዙሕ ሰሪሕና ላዕልን ታሕትን ኢልና ዝሓለፍናሉን ዝተመስከረሉን ንዝቐደመ ትምህርትናን ክእለትናን ኣብ ምልክት ሕቶ ከም ዝኣቱ ይገብሮ። ናብ ልቦናና ምስ ንምለስ ግና፣ እንታይ እየ ዝገበርኩ? እንታይ እየ ዝተዛረብኩ? እንታይ ይኸውን ኣለኹ? ኢልና ከም ንጭነቕ ይገብረና። ኣብ ድቃስ ከለና ጥራይ ዘይኮነ፣ ብደውና እንዳኸድና የህተፍትፍ። ገለገለ እዋን ዋእ እንታይ ድዩ ነገሩ ኢልና ክንሓስብ ኩሉ ነገር ክተሓዋወሰናን ክጽልምተናን ይገብር። እቲ ሎሚ ዝተረፈን ከም ድሕሪት ዝቑጸር ቀደም ናይ ቀሺ ትምህርቲ እናበልና ንጽውዖ ዝነበርና ቤት ትምህርቲ ገበታ ፊደልና ምስ ተደምሰሰ፣ ውግእ እቶም መናፍስቲ ካብ ንግሆ ጀሚሩ ሓይሉ እዩ። እቲ ንስም እግዚኣብሔር ከይጸውዐ ዝዓበየ ወለዶ ሎሚ ዝሓለፈ ታሪኹን መጻኢ ብልሓት ናብርኡ ጠፊእዎ እዩ። ቀደም ትምህርቲ ቀሺ ኣብ የኔታ ክንመሃር ከለና መንፈሳዊ ቃል እግዚኣብሔር ዘሰንብድዎ ዝነበረ ርኹስ መንፈስ ምሳና ነይሩ፣ ምሳና ዝተምሃረ ጥራይ ዘይኮነስ፣ ልዕሌና ዝተምሃረን ዝተለማመደን ኣብ ልዕሌና ዝሰልጠነ፣ ባዕልና ብዛዕባና ካብ ንፈልጦ ንላዕሊ ብዛዕባና ዝተማልአ መረዳእታ ዘለዎ፣ ንኣካይዳና ኣሳጉማናን ኣቐዲሙ ፈሊጡ ዘዳኽምን እዚ ጸላኢ ሎሚ ብድኽመትና ድልዳለ ረኺቡ ገዝኡ ኣብ ልዕሌና ሰሪቱ እዩ። ንሕና እውን ካብ መንገዲ እግዚኣብሔር ተኣሊና ምስ ኣጥፋኢና ዲያብሎስ ተሓባበርቲ ብምዃን ብገዛእ ኢድና ንህይወትናን ንዘመንናን ናይ መከራ ጌርናዮ ኢና። መንፈስ ዓይነ ጥላ ኣብ ውሽጢ ፍቕርን ሓዳርን እንታይ ዓይነት ጉድኣት የምጽእ? ኣቐዲምና ከም ዝጠቐስናዮ፣ ከም መንፈስ ዛር፣ መንፈስ ዓይነ ጥላ እውን ኣብ ውሽጢ ሰብኣይ ከም ሰበይቱ፣ ኣብ ውሽጢ ሰበይቲ ድማ ከም ሰብኣይ ኮይኑ ይቕመጥ። እዚ መንፈስ ነቲ ወዲ ተባዕታይ ኣዝያ ጽብቕቲ ዝኾነት ጓል ወይ ሰበይቲ ብሕልሙን ብጋህድን ከሎ ኣብ ጎድኑ ከም ዝተቐመጠትን ምስኡ ከም ዝደቀሰትን ኣምሲሉ የርእዮ። ብተመሳሳሊ ነታ ሰበይቲ ኸኣ ምልኩዑን ጽቡቕን ዝማርኽን ዓይነት ወዲ ተባዕታይ የርእያ። ብተወሳኺ እውን ኣቐዲሙ ርእዮሞ ዘይፈልጡ ነገር ግን ህሉው ዝኾነ ሰብ ብኸምዚ መንገዲ ንኽልቲኦም የርእዮም። ብሰንኪ እዚ ድማ ኣብ ዘይጭበጥን ኣብ ዘይድህሰስን በቶም መናፍስቲ ዝተፈጥረ ዓለም ደቂ ሰባት ፈጺሞም ኣብ ዘየለውሉ ምስ ዘይፈልጥዎም ዘይሓሰብዎም ሰባት ፍቕሪ ይጅምሩ። ብፍላይ ሰብ ሓዳር ዝኾኑ ሰባት ሓዳሮም ኣብ ሓደጋ ክሳብ ዝወድቕ እዚ መንፈስ ይፈታተኖም። መንፈስ ዓይነ ጥላ ሰብኣይን ሰበይትን ፈጺሞም ከም ዘይሰማምዑ ብምግባር መደቀሲኦም ክሳብ ምፍላይን ሓዳሮም ክሳብ ምብታን የብጽሖም። እቲ ምኽንያት ድማ ተደጋጊሙ ከም ዝተገልጸ እቲ መንፈስ ንኽልቲኦም ኣብ ውሽጦም ካልእ ሰብኣይን ሰበይትን ስለ ዝፈጠረሎም እዩ። ኣቐዲምና ዝጠቐስናዮ መንፈስ ዓይነ ጥላ እውን ካብ ሓደ ሰብ ናብ ሓደ ሰብ እናዘለለ እናተኣዘዘን ከይዱ ኣብ መንጎ ክልተ መጻምድትን ወይ ከዓ ኣዕሩኽ ጽልእን ባእስን ብምጉህሃር ንህይወቶም ሽግር ዝመልኦ ዘይምችኡን ይገብር። ኣብ ልዕሊ ዘይተመርዓዉ ኣሕዋትን ኣሓትን ድማ ብዝሓየለ ኣገባብ ዝተፈላለየ ጸቕጢ ስለ ዝፈጥረሎም ሓዳር ንኸይምስርቱ ዝገብሮም ኣብ ውሽጦም ዘሎ መንፈስ ዓይነ ጥላ እዩ። ወዲ ተባዕታይ ይኹን ምስ ካልእ ሓዳር ንምስራሕ ኣብ እዋን ሌልኦም ሰናይ ዝኾነ ምጅማር ፍቕሪ ዘርእዩ እኳ እንተኾኑ፣ ርክቦም ንልዕሊ ክልተ ወይ ሰለስተ መዓልቲ እኳ ክቕጽል ኣይክእልን። ምናልባት ድማ ሓደ ወርሒ፣ ክልተ ወርሒ፣ ሰለስተ ወርሒ። እዚ ክኸውን ዝኸኣለ ኣብ ላዕሊ ከም ዝተገልጸ ሓላዊ መንፈስ ዓይነ ጥላ ንደቂ ሰባት ከም ሰብኣይን ከም ሰበይትን ገይሩ ብምሓዙ፣ ነታ ጓል ኣንስተይቲ ካልእ ሰብኣይ ንኸይትንክፋን ጥቓኣ ንኸይቀርብን ብዝተፈላለየ መንገድታት እቲ መንፈስ ይሕልዋ። ብተመሳሳሊ ነቲ ወዲ ከምኡ ይሕልዎ። ብሰንኪ እዚዩ ሰብኣይን ሰበይትን 20፣ 30 ዓመታት ዝጸንሐ ዝማሞቐ ሓዳሮም ኣፍሪሶም ሓሙሽተ ወይ ሽዱሽተ ደቆም ፋሕ ኣቢሎም ዝፈላለዩ፣ ሓደ ሓደ ግዜ ዝቃተሉን። መንፈስ ዓይነ ጥላ ንወዲ ኾነ ንጓል ዝማረኸሎም ሰባት ብዓይኒ ሕልንኦም ከርእዮም ከሎ፣ መንፈስ ዛር ግን ባዕሉ እቲ መንፈስ ካብ ሰብ ብዝተፈለየ ዘሰንብድን ዘፍርሕን መልክዕን ገጽን ከም ሰብኣይ ወይ ሰበይቲ ኮይኑ ኣብ እዋን ድቃሶም ኣብ ውሽጢ ቅልጽም ሕቕፎኦም ይረኣይዎም። መንፈስ ዓይነ ጥላ ፈተናታት ስጋዊ ርክብን ዝሙትን። መንፈስ ዓይነ ጥላ ንስምዒት ጾታዊ ርክብ ደቂ ሰባት ብዘይ መጠን ካብ ልሙድ ናይ ተፈጥሮ ኣገባብ ወጻኢ ብምልዕዓል፣ ብኣንጻሩ ድማ ብምድኻምን ብምጥፋእን፣ ብኡ መንጽር ድማ ኣንጻር ናብ ዝኾነ ኣንፈት ጾታዊ ርክብ ናይ ምምራሕ ሓይሊ ዘለዎ ርኹስ መንፈስ እዩ። ከምዚ ብምዃኑ እቲ መንፈስ ተፈጥሮኣውን ንቡርን ንዝኾነ ጾታዊ ስምዒት ደቂ ሰባት ብምዝንባዕ፣ ነዘን ዝስዕባ ዘይተለምዱ ጠባያት ንኸማዕብሉ የለዓዕሎምን ይደፋፍኦምን። ቀዳማይ፣ ሰባት ዓጽመ ስግኦም ምስ ዝኾኑ ኣዝማድ ስድራ ቤት ጾታዊ ርክብ ንኽፍጽሙ ይደፋፍእ። ካልኣይ፣ ባዕልኻ ንኣካላትካ ብምትንኻፍ ብጾታዊ ስምዒት ናይ ምዕጋብ ወይ ከዓ ማስተርቤሽን ሓጢኣት ከም ዘማዕብሉ ይገብሮም። ሳልሳይ፣ ኣብ እዋን ጾታዊ ርክብ ፈጺሙ ዕግበት ከም ዘይስምዖምን ብምግባር ምስ ብዙሓት ሰባት ስጋዊ ርክብ ንኽፍጽሙ የለዓዕሎም። ኣብ ውሽጦም ብዓመጽ ጾታዊ ርክብ ናይ ምፍጻም ባህሪ ንኽፍጠርን ንኽምዕብልን ገይሩ ንኸተግብርዎ ይደፋፍኦም። መንፈስ ዓይነ ጥላ ካብ ዝገብሮም ሓደ ነገር ንተፈጥሮኣዊ ግብሪ ኣንጻር ምዃን። እዚ መንፈስ ንሰባት ንሕጊ እግዚኣብሔር ብምጽራር ንተፈጥሮኣዊ ግብሪ ኣንጻር ብዝኾኑ መንገዲ ወዲ ተባዕታይ ምስ ወዲ ተባዕታይ፣ ጓል ኣንስተይቲ ምስ ጓል ኣንስተይቲ ብዝኾነ ግብረ ሰዶማዊ ጾታዊ ርክብ ክጻመዱን ወልፊ ክኾኖምን ይገብር። መንፈስ ዓይነ ጥላ ካብ ሰብኣዊ ተፈጥሮ ፈጺምካ ምውጻእን ምርካስን። ሰባት ፈጺሞም ገዛእ ርእሶምን መንነቶምን ንዒቖምን ምስ እንስሳታት ርክብ ንኽፍጽሙ እዚ መንፈስ ዝሙት ዓይነ ጥላ ብምድፍፋእ ብዓይኒ ሕልንኦም ንኽርእዩ ይገብሮም። ብድሕሪ እዚ እቲ መንፈስ ኣብ ላዕሊ ዝተገልጹ ኣንጻር ናይ ተፈጥሮ ግብርታት ብምልምማድ እቶም ሰባት ለይቲ ደቂሶም ብሕልሞም ክፍጽምዎ ኣርእዩ፣ ኣብ መወዳእታ ኸኣ ብግብሪ ንኽገብርዎ ይምህሮም። ንሳቶም ብሰሪ ትሪ ልቦምን ብሰሪ እቲ ኣብኣቶም ዘሎ ድንቁርና ኣእምሮኦም ጸልሚቱ ካብ ህይወት ኣምላኽ ርሒቖም እዮም። ንሳቶም ደንዚዞም እዮም። ርኽሰት ዘበለን ምግባር ስለ ዝስዕቡ ኸኣ ገዛእ ርእሶም ንዝርጋን ኣግዚኦም እዮም ይብለና። ብፍላይ ንሕና ኤርትራውያንን ኢትዮጵያውያንን ካብ መንፈሳዊ እምነትናን ባህልናን ዝተላዕለ ነዚ ኣንጻር ስነ ምግባር ዝኾነ ጠባይ ንኽንቅበሎ ፈጺምና ስለ ንሽገር፣ ብዙሓት እዚ መንፈስ ተጻዒኑ ዘሸግሮም ወገናትና ነዚ ፍንፉን ግብሪ ንኻልእ ሰብ ምዝራብ ስለ ዘሕፍሮም፣ መዋእሎም ናይዚ መንፈስ ጽግዕተኛ ተገዛእትን ኮይኖም የሕልፍዎ። ናብ ሓኪም ስነ ልቦናን ቀሪቦም ጸገሞም ንምዝራብ ስለ ዝሓፍሩ እንታይ ከም ዝኾኑ ኣይፈልጥን። ብጣዕሚ ይጨንቀኒ፣ ድቃስ ይኸልኣኒ ብምባል ምኽሪ ይሓቱ። ሰብ ሞያ ድማ ሞያኦም ስለ ዝኾነ ነቲ ሰብ ብግልጺ ምዝራብ ዘይደልይዎ ጸገም ብግቡእ ይርድእዎ። ነቲ ጸገም ንምቅላል ከኣ እቲ ኣማኻሪ ስነ ልቦና ብተኸታታሊ ኣገልግሎት ምኽሪ ስነ ልቦናን ይህብ። እቲ ሓኪም ብወገኑ ኩነታት ናይቲ ሽግር ኣገናዚቡ መርሚሩ ሞያኡ ብዝእዝዞ መሰረት እኹል ዕረፍትን ንመዓልታት ዝወስድ መደቀሲ ኪኒና ክእዝዝ ወይ ከኣ ካልእ ሕክምናዊ ሓገዛት ክገብረሉ ይኽእል። ሰብ ሞያ በዚ ሓገዞም ኣብ ውሽጢ እቶም ሰባት ንዘሎ ርኹስ መንፈስ ኣረጋጊኦሞ እምበር ኣየወግድዎን እዮም። እቲ ሞያ ሕክምና ኣብ ውሽጢ ግዳያቱ ኣትዩ ዘሕምምን ዘጨንቕን ዘሎ ሓይሊ ዳቢሎስ ምዃኑ ንምግላጽ ዝኾነ ዓይነት ጭቡጥ መረጋገጺ ኣይህብዎን እዮም። ስለዚ ኣብ ልዕሊ መንፈሳዊ ጉድኣት ሕክምና ሙሉእ ብሙሉእ መፍትሒ ንምሃብ ዓቕሚ ይስእን። መንፈስ እግዚኣብሔር ዘይብሉ ሰብ ነቲ ካብ መንፈስ ኣምላኽ ዝመጽእ ኣይቅበሎን እዩ። ከመይ ንዕኡ ዕሽነት እዩ። ብመንፈስ ዝምርምር ስለ ዝኾነ ኸኣ ክፈልጦ ኣይክእልን እዩ። መንፈሳዊ ሰብ ግን ንኹሉ ይምርምር፣ እንተኾነ ንሱ ብሓደ እኳ ኣይምርመርን እዩ ይብለና ቀዳማይ ቆሮንጦስ ምዕራፍ 2 ካብ ፍቕዲ 14 ክሳብ 15። መንፈስ ዓይነ ጥላ ንጾታዊ ስምዒት ዘዳኽም መንፈስ እዩ። ንጾታዊ ስምዒት ዘዳኽሙ መናፍስቲ ኣብ ልዕሊ ንቡር ጾታዊ ርክብ ደቂ ሰባት ኣሉታዊ ጸቕጢ ምሕዳር ዝኽእሉ ኣካላት። እዚ ጸገም ዝሕታለ ጾታዊ ርክብ ክፈጥር ዝኽእለሉ እቲ ሓደ መንገዲ ነቶም ሃስያ ዘስዕቡ መናፍስቲ ናብ ሰባት ብመንገዲ ኢድ ሰብ ስራይ ድግምቲ ክለኣኹ ከለዉ እዩ። እዞም መናፍስቲ ናብቶም ዝተለኣኸሎም ሰባት ምስ ኣተዉ በብቕሩብ ጾታዊ ስምዒት የዳኽሙ። መንፈስ ዓይነ ጥላ ንደቂ ኣንስትዮ ስምዒት ጾታዊ ርክብ ምሉእ ብምሉእ ከም ዘይህልወንን ከም ዘይሓስብኦንን ኣብ ልዕሊ ምግባሩ ጾታዊ ርክብ ምፍጻም ፈጺመን ንኽጸልኣ፣ እንተፈጺመን እውን ንመዓልታትን ንኣዋርሕን ዝኣክል ዘሳቕየን ከቢድ ቃንዛ የስዕበለን። ብተመሳሳሊ ደቂ ተባዕትዮ ፈጺሙ ስምዒት ከም ዘይህልዎምን ስምዒት ምስ ዝህልዎም ከኣ ናብ ኣንስቶም ክቐርቡ ከለዉ ብልዕቶም ከም ዘይእዘዞም ይገብር። ካብዚ ዝተላዕለ ኣብ መንጎ ብዙሓት ሰብ ሓዳርን መጻምድትን ምቅሕሓርን ምፍልላይን ፈጢሩን ይፈጥርን ኣሎ። ብፍላይ ብዙሓት ኣሕዋትን ኣሓትን ኣብ ልዕሊ ሰብኡተንን ኣንስቶምን ንዝርእይዎ ነዚ ጸገም እዚ ክርድእዎ ብመንጽር ሓደጋ ርኹሳት መናፍስቲ ምዃኑ ዘይኮነ፣ ንዕኦም ጸሊኦም ንኻልእ ሰብ ብምፍቃሮም ገይሮም ብምውሳድ እዩ። ግን እቲ ሓቂ እዚ ኣይኮነን። ብፍላይ ኣብ መብዛሕትኡ ድሕሪ ግዜ ዝገሃድ ከምዚ ዓይነት ጸገማት እቲ ሓደ መበገሲኦም መንፈስ ዓይነ ጥላ ወይ ከዓ ርኹስ መንፈስ ዘስዕቦ መጥቃዕቲ ምዃኑ ክፍለጥ ይግባእ። ውዲት መንፈስ ዓይነ ጥላ ኣብ ልዕሊ ቆነጃጅት ደቂ ኣንስትዮ ይቕጽል።